እሺ፣ ናይ ሎማዓንቲ ፕሮግራምና ኔስትድ ሊስት ንርኢ። ኔስትድ ሊስት፣ ኢንተር፣ ሊስት ቱቶሪያል .html። እሺ፣ ታይትልና HTML ሊስት ነው ደግሞ። HTML ሊስት። ምስ ኣብ ቦዲ ውሽጥና ኮንተንትና ማለት እዩ፣ ሄደርና እንታይ ክኸውን እኒኦ ማለት እዩ። ሄደርና ኔስትድ ሊስት። እሺ፣ ኣብ ኔስትድ ሊስት ማለት እዩ፣ OL ታግ ወይ ከዓ UL ታግ ክጥቀም ከሊ ማለት እዩ። ንሎማዓንቲ ግን OL ኦርደር ሊስት ታግ ክጥቀሙ ኣብ ውሽጣ ሊስት ዝግበራ ማለት እዩ። ሊስት። እሺ፣ ከዛ አሁን ሰለስተ ዓይነት፣ ሰለስተ ሊስት ዝግበሮም ኣይተም ከልዮም። እሺ፣ ኢንተር። ከዛ ሰለስተ ሊስት ክግበር ተልዮምኒ። ከዛ ምታ ኣነ ሎማዓንቲ ፕሮግራም፣ ዓይነታት ፕሮግራም ሊስት ምግባር ይደልየ። C++፣ እዚ ከዓ ጃቫ፣ እዚ ፓይተን ማለት እዩ። እሺ፣ ሴም ባይ ዲፎልት፣ ሽፍት ኣለርት ብራውዘር። ሶሪ፣ ብፓስወርድ፣ ብራውዘር ብፓስወርድ ተዓፅዩ ስለ ዝነበርኩ እዩ። እሺ፣ አሁን ባይ ዲፎልት እዚ መፅና ኣውትፑት ማለት ኔስትድ ሄደርና፣ ኔስትድ ሊስት ስለሆነ ኔስትድ ሊስት ካብኡ ከዓ እቶም ኣይተማት ካብቶም ሊስት ዝግበሩ ሰለስተ እንኮ ዝመፅና እዩ ማለት እዩ፣ ባይ ዲፎልት ማለት እዩ። ከዚ ኔስት ምጥቃም ማለት፣ ኔስት ማለት ብሓፂሩ ብራንች ትገብሮ ዘለካ ሊስት ማለት እዩ። ካብቶም ሊስታት እሱ ከዓ ዓርሱ ዝኸኣለ ንባዕሉ ብራንች ኢንሄሪታንስ ዘለዎ ማለት እዩ። ካሊእ ዝምድና ዘለዎ ወይ ከዓ ካሊእ ክፋላት ዘለዎ ምግባር ማለት እዩ። እዚ ከም ምግባር እዚኣ ኮፒ ንገብራ እሞ፣ ኮፒ፣ እሺ፣ ኢንተር ገርና ፔስት። እዚኣ ነጥፋ፣ እያ። እሺ፣ ከዛ እዚ፣ እሺ፣ ኣውትፑት ነምፅኣ እሞ ጎኒ ጎኒ ከዛ እውን ሪፍሬሽ፣ እውን ከምዚ ይመፅና እዩ። ከዚ ኔስት ምግባር ደለና መን እያ? ጃቫ። ጃቫ ኔስት ምግባር እንድሕር ደልየ ማለት እዩ። ጃቫ፣ እሺ፣ ኣብ ጃቫ ከይደ እንታይ ይገብር? ኔስት ይገብራ ማለት እዩ፣ ብራንች ምክፋል ማለት እዩ። ኣብኣ ከይደ ውሽጣ ኢንተር ይብላ እሞ OL ታግ ይፈጥር ማለት እዩ። OL ታግ ተጠቒመ ሊስት ገብራ ነዚኣ እሳ እውን ባዕላ ኢንተር ይብላ እሞ ኣብ ውሽጢ ካብኡ ተን ሊስት ትግበራ ማለት እዩ። ሊስት ለምሳሌ ጃቫ ሊስት ክገብሮ ተደልየ ጃቫ ሓደ ጃቫስክሪፕት ይበሃል ኣሎ። ስክሪፕት፣ ጃቫስክሪፕት ይበሃል ኣሎ። ካልኣይ ከዓ ጃቫ ፕሮግራም ይበሃል ኣሎ። ጃቫ ፕሮግራም፣ ሶሪ፣ ፕሮግራም፣ ጃቫ ፕሮግራም ይበሃል ኣሎ ማለት እዩ። እዚ እዚኣ ሪፍሬሽ ክገብሮ እዚ መፅና እዩ። ከዚ እታ ኔስት ዝኾነት ጃቫ እያ። ከዚ ቡሌቶ ተመሳሲልና ኣሎ ምስቶም ንላዕሊ ማለት እዩ። ከዚ ልቤና ቡሌት ንገራ እንድሕር ነታ ብራንች ዝኾነት ቡሌት ልቤና ንገራ እንድሕር ደሊና ማለት እዩ። ኣብዚኣ ንኸደ ባዕላ እሞ ኣብዛ UL ታይፕ ንጥቀም። ታይፕ ኣትሪቢዩት ማለት እዩ። ታይፕ ኣትሪቢዩት ለምሳሌ ብሮማን ቁፅሪ ዓብዪ እንድሕር ክገብር ደልየ ማለት እዩ። ነዚ ትመፀና እያ። ሪኢኹም ማለት እዩ። ንኸፍልና ኣለና ማለት እዩ። ስለዚ ነዚኣ ከዓ ስታይል ንምግባር ካብቶም ስታይል መግበርቲ ካብቶም ሰለስተ ዓይነት CSS፣ ኢንላይን CSS፣ ኤክስተርናል CSS እና ኢንተርናል CSS፣ ንሕና ብቐሊሉ ንጥቀመሉ ግን ንሊስት ኢንላይን CSS ማለት እዩ። ኢንላይን CSS ከዓ ስታይል ኣትሪቢዩት ምጥቃም ማለት እያ። ካልእ ትርጉም የብሉን። ስለዚ እሺ፣ ሊስት ኣብዚኣ ንኸድ እሞ እሺ፣ ኣብዚኣ ንኸድ እሞ ስታይል ምግባር ማለት እዩ። ስታይል ኣትሪቢዩት ንጥቀም ማለት እዩ። ንኹለን ማለት እዩ፣ ንሰለስቲአን ስታይል ንጥቀም እንተለና ኣርሂሞ እንትን ኦፕሽን ኣምፂእና እዩ። ዲስፕሌይ፣ ሄይት፣ ማርጂን፣ ፓዲንግ ማለት እዩ። ንሕና ባክግራውንድ ከለር ብራውን፣ ናይ ቴክስትና ከለር ከዓ ኣብዚኣ እሞ ከለር፣ ናይ ቴክስትና ከለር ለምሳሌ የሎው እንድሕር ደልየ፣ የሎው፣ እሺ፣ ከለር የሎው። እሺ፣ ስለዚ ከምዚኣ መፀኒ ማለት እዩ። ናይ ቴክስትና ከለር የሎው፣ ባክግራውንድ ብራውን፣ ከም ሰለስተ ማለት እዩ። ካብታ ኮይንና ኸዝና መወዳእታ ኔስት ሰሪሐ ኣለኹ ማለት እዩ። C++፣ ጃቫ ኔስት ዳ ትኸፍል ኣላ፣ ጃቫ ስክሪፕት እና ጃቫ ፕሮግራም፣ እዚኣ ከዓ ሰለስተይቲ ከዓ ፓይተን ማለት እዩ። ስለዚ ተሪእና ኢና ኣብዚ ማለት እዩ። ሓደ ባይ ዲፎልት፣ ካልኣይ ከዓ ኔስትድ ንገብር ተለና፣ ናይ ባዕልና ስታይል ቡሌት ተጠቒምና፣ ሮማን ቁፅሪ 1 እና ሮማን ቁፅሪ 2 ተጠቒምና ናይ ባዕልና ቡሌት ተጠቒምና ኣለና። ስታይል ከዓ ነቱ ሊስት ኣይተምና ከዓ ስታይል ባክግራውንድ እና ከለር ቴክስት ተጠቒምና ከም ዝሰራሕና ኢና ማለት እዩ። ኣብዚ ከዓ ኣብዚ እናሃለወ ፎንት ሳይዝ ንጥቀም ድሕሪ ኢና። ፎንት ሳይዝ ናቲ ቴክስትና ሳይዝ ክዓቢ ክንእስ ምግባር ንኽእል ኢና ማለት እዩ። ኣብዚ ፎንት ሳይዝ ንጥቀሞ። ፎንት ሳይዝ ለምሳሌ፣ እሺ፣ 30 px ተልዮ፣ 30 px ተልዮ፣ እሺ፣ ሪኹም 30 px ተልዮ ዓብዩ ኣሎ ማለት እዩ። ለምሳሌ 20 እንድሕር ገብረ ደልየ፣ ክምጥኖ እንድሕር ደልየ ከዓ 20 px፣ ከም 20 ማለት እዩ። ስለዚ ናይ ሎማዓንቲ ፕሮግራምና፣ ቡሌትና ስታይል ጌርና ኣለና፣ ሊስትና ስታይል ኢንላይን CSS ተጠቒምና ሰሪሕና ኢና። ፎንት ሳይዝና ከዓ ናይ ቴክስትና ሳይዝ ምዕባይ ምንኣስ ንኽእል ኢና ማለት እዩ። ናይ ሎማዓንቲ ፕሮግራም ኣብዚኣ ኣኸልና። ላይክና ሰብስክራይብ ኣይትርስዑ። በተለይ ሰብስክራይብ እንድሕር ጌርኩም ከምዚ ዓይነት ሓድሽ ፕሮግራም ክመፅእ እንትኾኑ፣ ኖቲፊኬሽን ላይ ክመፅእ እንትኾኑ፣ ሰብስክራይብ ክትርስዑ ኢልኩም ሞር ተጠቀምቲ ይገብረኩም ማለት እዩ። ስለዚ ንሓደሽቲ ላይክና ሰብስክራይብ፣ ንነባራት ከዓ ኩሉ ግዜ ተኸታተሉና ከዓ ላይክ። ናይ ሎማዓንቲ ፕሮግራም እዚ ይኣክል። ቀፃሊ ብኻሊእ ፕሮግራም እስካብ ንራኸብ ወደሓን ፅንሑ።